ሰላም ክቡራት ተኸታተልቲ፣ ሎሚ ኸዓ ሓድሽ ክላስ ሒዘልኩም መፂአ ኣለኹ። እዚ ኤንጂን ኦይል ቸክ መግበሪ እዩ፣ ዲፕስቲክ ናይ ኤንጂን እዩ። እዚ ብጫ ትሪእዎ ዘለኹም ዳይሬክትሊ ናብ ኦይል ሳምፕ ዝኸይድ ማለት እዩ። በዚኣ ኤንጂን ኦይል ክንደይ ሌቨል በፂሑ ኣሎ ቸክ ትገብር። እዚኣ ናይ ትራንስሚሽን ኦይል ቸክ መግበሪት እያ። እዚኣ ናብዚኣ ስሒብኩም ነዚኣ ትስሕብዋ ምሽ፣ ደን ትራንስሚሽን ኦይል ቸክ ትገብሩ። ትራንስሚሽን ኦይል ኩሉ ግዜ መዓስ ኢኻ ቸክ ትገብሮ ተልኩምኒ፣ መኪና እናተሲኣ ከላ ጥራሕ ቸክ ትገብሮ። ደቂሳ ከላ ቸክ ኣይግበርን እዩ። ምኽንያቱ ብመሰረት ሙቐት ኢኻ ቸክ ትገብሮ። ማዕረ ክንደይ ሆት ኣሎ ርኢኻ ኢኻ ቸክ ትገብር። ንኣብነት ትሪእዎ ኣለኹም ኩል ዝሕልቲ ከላ ሆት ምስ ወዓየት እቲ ዓይነት ትራንስሚሽን እያ ትወስድ፣ ታይፕ T5። እዛ ዲፕስቲክ እዚኣ ቁፅራ ክንደይ? እዚኣ ተሲራትኩም ኣጋጣሚ ቁፅራ እናሃለ ኣብዚ 35 103 08 030። ኦኬ፣ ካልኣይቲ ከርእየኩም ዘለኹ እዚኣ ኩላንት እንድሕር ትብል ኣላ፣ ናይ ኩላንት መዝሓሊ እዛ መኪና በዚ ትመልእዋ። ሓደ ሓደ ግዜኹም ኮንፊውዝ ትገብርዎ ኩላንት ምስ ዋሸር ፍሉድ። ዋሸር ፍሉድ ማለት ናይ ፊኒስትራ መፅረጊ ማለት እዩ። እዚ ዋሸር ፍሉድ እዩ። ኣብዚኣ ትመልእዋ። ደሓን እያ ደላ፣ መሊኣ እያ ደላ። ኣብ ካናዳ እንተ ደኣ ኣለኹም ዋሸር ፍሉድ ልክዕ ካብ ካናዳ እንተ ካብ ካልእ ዝተፈላለየ ድኳናት ትገዝእዎ ኣለኩም። ማይ ኣይትጠቀሙ፣ ምኽንያቱ ማይ ብግዜ ዊንተር ይብርድ እዩ። ኦኬ፣ ኩላንት ከዓ ኩላንት ኣለኩም። ክልተ ዓይነት ኩላንት ኣሎ። ፕሪሚክስ ዝበሃል ኣሎ፣ ተሓዊሱ ዝመፅእ ምስ ፍርቂ ኩላንት ፍርቂ ከዓ 50 ከዓ ማይ ማለት እዩ፣ 50-50። ወይ ድማ ኮንሰንትሬትድ ዝኾነ ሓፊስ ዝኾነ ኩላንት ከዓ ክትገዝኡ ትኽእሉ ኢኹም ማለት እዩ። ሽዑ ትመልእዎ ማለት እዩ። በዚ ኣትዩ ከዓ ናብ ራድያተር ይኸይድ፣ ደን በዚ ገይሩ ናብ ውሽጢ ሞተር ይኣቱ ማለት እዩ። እዚ ሰርፐንቲን ቤልት ይበሃል። እዚኣ መኪና እዚኣ ናይ 2003 ስለ ዝኾነት ኣብዚ ታይሚንግ ቤልት ኣለዋ። መብዛሕተን መኻይን ኣብዚ ሰዓት ዝስርሓ ዘለዋ ታይሚንግ ቼን ኣለወን። ኣብ ውሽጢ ታይሚንግ ቤልት ኣብዚ ውሽጢ ይርከብ። ሰርፐንቲን ቤልት እዚ እዩ፣ ቺንኪያ ንብሎ ወይ ድማ ዋላ ኣብዚ ዘሎ እውን ቺንኪያ እዩ፣ ግን እዚ ናይ ታይሚንግ እዩ። ክራንክሻፍት ኣብ ታሕቲ ዘሎ ምስ ካምሻፍት ብሓደ ሲንክሮናይዝ ኮይኑ ብሓንሳብ ከም ዝዘውር ዝገብር ማለት እዩ። እዚኣ ዲናሞ እያ፣ ኦልተርኔተር ትበሃል። እዚ ባተሪ እዩ። ያውላ ኣፍቃሪተይ መርሓባ በልኒ።